ሰላም ክቡራት ተኸታተልቲ መረብ ኒውስ፣ ሎማዓንቲ እውን ከምቲ ልሙድ ሓደሽቲ ሓበሬታታት ሒዝናልኩም መፂና ኣለና። ሎማዓንቲ ብዝርዝር ክንሪኦ ሓሲበ ዘለኹ ሓደ ሓድሽ ሓበሬታ ወፂኡ ኣሎ። ብዛዕባ ኣዘዝቲ ጀነራላት ናይ ብልፅግና ዘካየድዎ ሓደ ምሽጥራዊ ኣኼባ ኣሎ። ኣዘዝቲ ጀነራላት ጥራይ ዘይኮኑ፣ እቶም ላዕለዎት ኣመራርሓ፣ ላዕለዎት ሓለፍቲ ናይ ብልፅግና ብኣብይ ኣሕመድ ተመሪሖም ዘካየድዎ ሓደ ምሽጥራዊ ሓበሬታ፣ እቲ ዝርዝር ሓበሬታ ናብ ኢድና ኣትዩ ኣሎ ማለት እዩ። ክቡራት ተኸታተልቲ፣ ብትማሊ ዕለት 3 ሓምለ 2018 ዓመተ ምህረት ብዛዕባ ህፁፅ ኣኼባ ጀነራላትን ካልኦት ላዕለዎት መራሕቲ ብልፅግናን ብዶክተር ኣብይ ኣሕመድ ዝተመርሐ ምስጢራዊ ኣኼባ ተኻይዱ ነይሩ። ናይቲ ኣኼባ ተሳተፍቲ ድማ ተጋሩ ሓዊሱ ኣለምሸት ደግፌን ሃደራ ኣበራን ዝተባሃሉ ሓዊሱ በዓል ብርሃኑ ጁላን ተመስገን ጥሩነህን ካልኦት ላዕለዎት ሓለፍቲ ዝተሳተፍሉ ህፁፅ ኣኼባ እዩ ነይሩ። ኣብዚ ኣኼባ እዚ ድማ ሞስትሊ ብዛዕባ ህወሓት እዩ ነይሩ እቲ ኣጀንዳ ንሱ። ብተወሳኺ ድማ ብዛዕባ ሓራ መሬትን ፋኖን ሓዊሱ ኣብ ሱዳን ዝምዕብል ዘሎ ወታደራዊ ሓይሊ ሚዛን ዝምልከትን ሰፊሕ ዝኾነ ገምጋምን ምይይጥን ከም ዘካየዱ እዩ እቲ ካብ ውሽጢ ዝወፅእ ሓበሬታ ኣቃሊዑ ዘሎ ማለት እዩ። ክቡራት ተኸታተልቲ፣ ንዝሓለፉ ዝተወሰኑ ኣዋርሕ ወይ ከዓ ሰሙናት ንዝበሃል ደረጃ ኣብ ምብራቕ ኣፍሪካ ዝምዕብል ዘሎ ምዕባለታት ወይ ከዓ እቲ ናይ ሓይሊ ሚዛናት ናይ ሱዳን ሓዊሱ ካልኦት እቲ ናይ ኣብ ትግራይ ዘሎ ናይ TDF ምስጣማትን ወፍሪ ናይ ግንባራት ምጥንኻርን ሓዊሱ እቲ ናይ ኣርሚ 70 ምንቅስቃስ ብሑመራ ዘሎ እቲ ናይ ኤርትራን ናይ ትግራይን ርክብ ተሓዊስዎ ካልኦት ዓይነት ዓበይቲ ምዕባለታት እናርአየና እዩ ዝርከብ። ኣብ ሰዓት እዚ ድማ መንግስቲ ብልፅግና ሕዚ እውን ዝሕዞን ዝጭብጦን ዝሰኣኖ ዝመስል ዓበይቲ ጀነራላቱን ካልኦት ዓበይቲ ሓለፍትን ኣኪቡ ናይ ገምጋምን ምኽርን ፕሮግራም ሃቡ ንክብል እዩ ኣዚዝዎም ዝነበረ። በዚ መሰረት ድማ ከም በዓል ኣለምሸት ደግፌን ሃደራ ኣበራን ዝተባሃሉ ተጋሩ ሓዊሱ ከም በዓል ብርሃኑ ጁላን ተመስገን ጥሩነህን ዝበሉ ላዕለዎት ኣመራርሓ እውን ዝተሳተፍሉ ገምጋም እዩ ተኻይዱ ነይሩ። ኣብዚ ገምጋም እዚ ብዙሕ ሓሳባት ተላዒሉ እዩ። ብዛዕባ እቲ ኣብ ትግራይ ዝምዕብል ዘሎ ምዕባለታት፣ ከምኡ ድማ እቲ ናይ TDF ምጥንኻራት፣ እቲ ናይ ኣርሚ 70 ወፍርታት ኮነ እቲ ናይ ትግራይን ናይ ኤርትራን ዘሎ ርክብ ድማ፣ ከምኡ እውን ምስ ፋኖን ትግራይ ምስ ፋኖ፣ ምስ ኤርትራ፣ ምስ ሱዳን፣ ምስ ካልኦት ተቃወምቲ ሓይልታት እትገብሮ ዘላ ርክባት ድማ ኣብ ዓብዪ ሓደጋ ኣውዲቕና ኣሎ ክብሉ ከም ዝገምገሙን እዩ እቲ ዝወፀ ሓበሬታ ኣቃሊዑ ዘሎ። እዚ ነገር እዚ ብኣግኡ ብዝኾነ ይኹን ምኽንያት እንተስ ብድርድር ድዩ እንተስ ብሽምግልና ወይ ከዓ ብዝተፈላለዩ ምኽንያታት ብኣግኡ ካሊእ መፍትሒ ክነቕምጠሉ እንተዘይክኢልና ንብልፅግና ዕድሚኡ ክሕፅር ዝኽእል ምንቅስቃስ ብሰሜን ይምዕብል ኣሎ ክብሉ ሙሉእ ብሙሉእ ከም ዝዛዘሙን ኣብዚ ነገር እዚ ድማ ብዙሓት ምኽርታት ወይ ከዓ ገምጋማት ከም ዝቐረበን እዩ ዝንገር ዘሎ። ክቡራት ተኸታተልቲ፣ እቶም ኣለምሸት ደግፌን ሃደራ ኣበራን ዝበሃሉ ተጋሩ ድማ ሞስትሊ ብዛዕባ እቲ ናይ ህወሓት ዝተላዕለ ምኽሪ ሓሳብ እንታይ ዝብል ሓሳብ ኣለኩም ክብሉ ድሕሪ ስለ ዝተጠየቑ፣ ኣብዚ ነገር እዚ ሕዚ እውን እቲ ዝቕፅል ዘሎ ኩነታት እናኸበደ እዩ ዝኸይድ ዘሎ። እቲ ምስ ህወሓት ክግበር ዝኽእል ድርድር ኮን ሽምግልና ወይ ከዓ ኩናት ብኣግኡ ኣነፂርኩም ክትሕዝዎ ኣይከኣልኩምን። ቅድሚ ሕዚ እትኸድዎ ዝነበርኩም ኣካይዳ ምንም ፍረ ከፍሪ ኣይከኣልን። ነዚ ስዒቡ ድማ ሕዚ እቲ ህወሓት ወይ ከዓ ናይ ትግራይ መንግስቲ ምስ ኤርትራ፣ ምስ ሱዳን፣ ምስ ፋኖ፣ ምስ ካልኦት ሓይልታት ናይ ዓፋርን ናይ ቤንሻንጉል ጉሙዝን ሓዊሱ ካልኦት ሓይልታት፣ ምስ ኦነግ እውን ሓዊሱ ማለት እዩ። ክቡራት ተኸታተልቲ፣ ምስዚኣቶም ፈጢርዎ ዘሎ ርክብ ሕዚ ነቲ ናይ ብልፅግና ምምሕዳር ኣብ ሓደጋ ኣትይዎ ኣሎ ክብል ገምጋም ከም ዘቕረቡን እዩ እቲ ዝንገር ዘሎ። ክቡራት ተኸታተልቲ፣ ብዛዕባ እቲ ኣብ ትግራይ ዝምዕብል ዘሎ ብዙሓት ዓበይቲ ናይ ጥርናፈ ኣካይዳ፣ ከምኡ ድማ እቲ ናይ TDF ምስጥጣም፣ ከምኡ ድማ እቲ ብኣርሚ 70 ድማ ኣርሚ 70ን ኣርሚ 13ን ሓዊሱ ካልኦት ሽመን ክንፅውዐን ዘይንደሊ ኣርምታት ዝሓዝኦ ቦታታት ዝገብርኦ ዘለዋ ምንቅስቃሳት፣ ከምኡ ድማ እቲ ናይ ሰራዊት ሱዳን ናይ ሎሞቕንን ናይ ኩምሩክ ከባብታት ምቁፅፃሩ ስዒቡ እቲ ስትራቴጂካዊ ርክብ ናይ RSF ን ናይ ኢትዮጵያን ክብጠስ ክኢሉ ኣሎ። እዚ ስትራቴጂካዊ መመሓላለፊ ቦታ ዝነበረ ብሰራዊት ሱዳን ምትሓዙ ስዒቡ ድማ ኣብ ልዕሊ ብልፅግና ዓብዪ ዝበሃል ስግኣትን ፍርሓትን ኣትዮም ከም ዘለዉ ዘርኢ ሓደ መረጋገፂ ኮይኑ ረኺብና ኣለና። ክቡራት ተኸታተልቲ፣ እዚ ከምዚ ኢሉ እናሃለወ ድማ እቲ ናይ ሙሉእ እቲ ንነዊሕ ሰዓታት ዘካየድዎ ገምጋም ብዛዕባ ህወሓት ዝምልከት ኣብ ዝቕፅል ብሽምግልና ክውዳእ ዝኽእል ሽምግልና ክግበር ኣለዎ። እቲ ብሽምግልና ዘይውዳእ ነገር እንተኾይኑ ግን ሕዚ እውን ግዜ ዝወሃቦ ነገር ክህሉ የብሉን ክብሉ ከም ዝገምገሙ እዩ እቲ ዝወፀ ሓበሬታ ኣመላኺቱ ዘሎ። ክቡራት ተኸታተልቲ፣ ኣብዚ ኣኼባ እዚ ዝበፅሐና ሓበሬታ ክቡራት ተኸታተልቲ፣ ተመስገን ጥሩነህ ዋላ ሓንቲ ቃል ከይተዛረበ ከም ዝወፀ እዩ ካብቲ እዚ ሓበሬታ ዝሰደደልና ምንጭና ዘረጋገጸልና ማለት እዩ። ክቡራት ተኸታተልቲ፣ እዚ ከምዚ ኢሉ ከሎ ከዓ እቲ ናይ ህወሓት ሕዚ ብርግጽ እቲ ብኣሜሪካ ዝተደገፈ ናይ ሓደ ሓደ ናይ ዘተ ናይ ምግባር ናይ ድፍኢት ወይ ከዓ ፅዕንቶ ናይ ምፍጣር ክያዶታት ከም ዘሎ ኮይኑ፣ ሕዚ እቲ ናይ ህወሓት ሕጋውነት ክምለስ ከም ዘለዎ ዝብል ሓደ መብርሂ ሓሳብ ተዋሂብዎም ኣሎ። ኣብዚ ነገር እዚ፣ ኣብዚ ገምጋም እዚ ህወሓት ሕጋዊ ክንገብሮ፣ ከምኡ ድማ እቲ ናይ ምዕራብ ትግራይ ዘሎ ኩነታት እውን ሕጋዊ ብዝኾነ መንገዲ ክንፈትሖ ክንክእል ኣለና ክብሉ ከም ዝገምገሙ እዩ እቲ ዝወፀ ሓበሬታ ዘመላኽት ዘሎ። እቲ ናይ ምዕራብ ትግራይ ግዝኣት ብሰላም ይምልስዎ ድዮም ኣይምልስዎን ዝብል ሕዚ እውን ብገምጋም ደረጃ ጥራይ ዝተዝመያየጥሉ እምበር፣ ናብ መሬት ዝወረደ ጥብ ትብል ሓንቲ ናብ ትግራይ ናይ ምምላስ ሽውሃት ከም ዘይብሎም እዩ ዘረድአና ዘሎ ክቡራት ተኸታተልቲ። እንተኾነ ግን እቲ ኣብ ዝቕፅል ዝምዕብሉ ሓደሽቲ ምዕባለታት እቲ ናይ TDF ወፍርታት እቲ ናይ ኣብ ትሕቲ ሰማይ፣ ኣብ ትሕቲ ፈጣሪ ተስፋ ትግራይ ዝኾነ ጀግና ሰራዊት ትግራይ ዝገብሮም ዘሎ ምንቅስቃስ ሕዚ እውን ኢዶም ጠምዚዙ ናብ ወንበር ከምጾም ድዩ፣ ኢዶም ጠምዚዙ ንጸላእትና ርስቱን መሬቱን ክምልስ ድዩ ዝብል ሕዚ እውን ግዜ ዝምልሶ ጉዳይ ኮይኑ እናሃለወ ኣኼባ ናይ ብልጽግና ግን ነዚ ይመስል ነይሩ። ብዛዕባ እቲ ናይ ህወሓት ዝገበርዎ ምይይጥ እቲ መብዛሕትኡ ግዜኦም ብዛዕባ ህወሓት ዝገበርዎ ገምጋምን ምኽረ ሓሳብን እዩ ነዊሕ ነይሩ፣ ነዊሕ ሰዓታት ዝወሰደ እዩ ዝብል እቲ ምንጭና ዝሰደደልና ምንጭና ማለት እዩ። ክቡራት ተኸታተልቲ፣ ብምቕጻል ከዓ ብዛዕባ ናይ ሓራ መሬት ተባሂሎም ኣብ ዓፋር ተዋፊሮም ዘለዉ ብልጽግና ሳፖርት ዝገብሮም ፈንድ ዝገብሮም ዕጡቓት ሓይልታት ነበር ኣባላት ሓይልታት ናይ ሰራዊት ምክልኻል ትግራይ ዝነበሩ ብዛዕባቶም እውን ሓደ ገምጋም ተኻይዱ ነይሩ። ኣብዚ ገምጋም እዚ ሙሉእ ብሙሉእ ካብ ብርሃኑ ጁላ ቃል ተቐቢሉ ኣሎ ዶክተር ኣብይ ማለት እዩ። ኣብይ ካብ ብርሃኑ ጁላ ዝተቐበሎ ሓሳብ ድማ እንታይ ዝብል መልእኽቲ እዩ ዘመሓላልፍ? እቲ ኣብ ሓራ መሬት ወዲብናዮ ዘለና ሓይሊ ናይ በጀትና መጥፍኢ እዩ፣ ከንቱ ጥፍኣት ኢና ነጥፎ ዘለና። እቲ ብሓራ መሬት ዘሎ ሓይሊ ምንም ለውጢ ከምጽእ ዘይኽእል፣ ኣብዚ እቶ ዝበሃል ሓሳብ ዘይብሉ፣ ለውጢ ዘይብሉ፣ ሓድነት ዘይብሉ፣ ኣብ ህዝቢ እውን ተቐባልነት ዘይብሉ ምንቅስቃስ ኢና ድጎማ ንገብር ዘለና። እቲ ኣብዚ ነፍስሶ ዘለና በጀት ሕዚ እውን ከንቱ እዩ ዝኸውን ዘሎ ክብል፣ ኣብ ሓራ መሬት ምንም ዓይነት ተስፋ ከም ዘይብሎም እዩ ሪፖርት ተገይሩ ዘሎ ማለት እዩ። ክቡራት ተኸታተልቲ፣ እቲ ናይ ጻድቃንን ናይ ካልኦት መሻርኽቱን ምንቅስቃስ ተባሂሉ ዝፍለጥ ናይ ሓራ መሬት ድማ ሕዚ እውን ኣብ መንጎኦም ብዘጋጥሞም ዘሎ ሕንፍሽፍሽ ኮነ እቲ ክሊር ዝኾነ ዕላማ ዘይምህላው ሓዊሱ ብዝተፈላለዩ ምኽንያታት ሕዚ እውን እናተበታተነ ዝመፀ ሓይሊ እዩ። ካብ ቀደሙ እውን ተስፋ ነይርዎ ይፈልጥን፣ ካብ ህዝብኻን ሰራዊትካን ወፂኻ ተመሊስካ ንሰራዊትካ ምውጋእ ሕዚ እውን ኣብ ታሪኽ ዓለም ጸሊም ታሪኽ ኮይኑ ክምዝገብ ዝኽእል ታሪኽ እናጸሓፉ እዮም ዝርከቡ። ሕዚ እውን ግን ግዜ ኣይመሰየን፣ ናብ ህዝብኹምን ናብ ሰራዊትኩምን ተመለሱ ክንብል ንደሊ። ክቡራት ተኸታተልቲ፣ በዚ ኣጋጣሚ ካብ መረብ ኒውስ ነመሓላልፎ መልእኽቲ ናይዚ ዕለት እዩ። እቲ ሕዚ ኣካይዶሞ ዘለዉ ገምጋም ግን ነዚ ይመስል፣ ብዛዕባ እቲ ናይ ሓራ መሬት ማለት እዩ። ክንቅጽል ከለና ከዓ ብዛዕባ ፋኖ እውን ዓብዪ ዝበሃል ገምጋም ኣካይዶም ኣለዉ። ፋኖ ሕዚ እውን ኣብ ዝተፈላለዩ ከባብታት ዓበይቲ ዝበሃሉ ሓይልታት እናሰልጠነን እናወደበን ከም ዝርከብ ሪፖርት ገይሮም ኣለዉ፣ በዓል ብርሃኑ ጁላ ማለት እዩ። እዚ ሪፖርት እዚ ከዓ ብዝተፈላለዩ ከባብታት ናይ ኣምሓራ ዓብዪ ዝበሃል ሓይሊ እናሰለፈ ክመጽእ ከሎ፣ ካብቲ ናይ ደባይ ውግእ ናብቲ ናይ ቀጥታ ጸረ መጥቃዕቲ ውግኣት ክሰጋገራ ዝኽእለሉ ግዜ በፂሑ እዩ ክብሉ እዮም ሪፖርት ገይሮም ዘለዉ ማለት እዩ። ክቡራት ተኸታተልቲ፣ ከም ዝፍለጥ ድማ ኣብ ዝተፈላለዩ ከባብታት፣ ኣብ በዓል ናይ ጎጃም ከባብታት፣ ናይ ወሎ ከባብታት፣ ናይ ዝተፈላለዩ ኣዊ ማሕበረሰብ ዝበሃሉ፣ ብቻ ኣብ ሙሉእ ከባብታት ኣምሓራ ክሳብ ሽዋን ወለጋን ሓዊሱ ዘሎ ናይ ፋኖ ምንቅስቃሳት ሕዚ እውን ኣብ ልዕሊ መከላከያ ዓብዪ ሕማም ርእሲ ኮይኑ ከም ዘሎ እዩ እቲ ገምጋም ባዕሎም ዝገምገምዎ እቶም ጀነራላት ዘመልክት ዘሎ ማለት እዩ። ክቡራት ተኸታተልቲ፣ ኣብ ዝሓለፉ መዓልታት ዝተገበሩ ውግኣት ናይትና መከላከያ ምንም ዓይነት ሞራል ከም ዘይብሉን ምስ ፋኖ፣ ምስ ካልኦት ሓይልታት ይቕረሞ ምስ ፋኖ ዝገብሮ ውግእ እውን ሞራል የብሉን። ሰራዊትና ሕዚ እውን ሞራል ወዲቑ እዩ። እቲ ናይ ሞራል ምልዕዓል ሓላፍነትና ሕዚ እውን ክንዋፃእ ክንክእል እኒአና። ሰራዊትና ካብ ብታሕቲ ጀሚርና ክሳብ ላዕሊ ሪፎርም ክንገብሮ ክንክእል እኒአና ኢሎም ከም ዝወሰኑ እዩ ዝወፀ ሓበሬታ ኣመላኺቱ ዘሎ ክቡራት ተኸታተልቲ። ብምቕጻል ድማ ኣብ ሱዳን ዝምዕብል ዘሎ ወታደራዊ ሓይሊ ሚዛን ዝምልከትን እቲ ኣብ ዞባ ቀርኒ ኣፍሪካ ክምዕብል ዝኽእል እቲ ናይ ጂኦፖለቲካል ኣቀማምጣ ኮነ እቲ ናይ ሓይልታት ሓይሊ ሚዛን ምቅይያራት ዝምልከት እውን ገምጋም ኣካይዶም ኣለዉ። ኣብዚ እንታይ እዩ ዝብል፣ RSF ኣብ ሰዓት እዚ እናተሸነፈ እዩ ዝርከብ። ንሕና ድማ ምስቲ ናይ RSF ሽንፈት ንዓና ክመጽእ፣ ኣባና ኣብ ልዕሌና ክበጽሕ ዝኽእል ዓበይቲ ክሳራታት ኣሎ ክብሉ እዮም ገምጊሞም ዘለዉ። እቲ ክሳራታት ኢሎም ዝገለፅዎ ድማ ህወሓት ምስ ናይ ሱዳን ሓይልታትን ምስ ናይ ኤርትራ ሓይልታትን ከምኡ ድማ ብግብፅን ብካልኦት ዓድታት እናተደገፈ ኣብ ልዕሊ ብልፅግና ዝተፈላለዩ መጥቃዕትታት ክኸፍት ይኽእል እዩ ክብሉ እዮም ገምጋሞም ኣቢሎም ዘለዉ፣ ገምጊሞም ዘለዉ። ኣብ ዝሓለፈ እውን ከም ዝሰማዕኹሞ ናይ ኣብይ ኣሕመድ ናይ ፓርላማ መግለፂ ወይ ካብቲ ናይ ፓርላማ ኣኼባ ዝበሎ ህወሓት ምስ ኤርትራ፣ ምስ ሱዳን፣ ምስ ግብፅን ብምዃን ክወግአና ይሞክሮ ኣሎ፣ ክወግአና ተዳልዩ ኣሎ ክብል ተዛሪቡ ነይሩ። እዚ ዘረባ እዚ ሕዚ እውን ኣብቲ ገምጋሞም ሰፊሕ ግዜ ዝወሰደ ምይይጥ ኣካይዶም ኣለዉ። እዚ እንታይ እዩ ዝብል፣ እቲ ብዝተፈላለዩ ከባብታት ናብ ኢትዮጵያ ክበፅሕ ዝኽእል መጥቃዕቲ እቲ ናይ ሕብረት ናይ ሰሜናውያን ማለት እውን እቲ ናይ ትግራይ፣ ኤርትራ፣ ሱዳን ናይ ፋኖ ሓዊሱ ብግብፂ ሳፖርት እናተገበረ ይመፅእ ኣሎ ዝበልዎ ሓይሊ ሕዚ እውን እዚ ነገር እዚ ብኣግኡ ብዝተፈላለየ መልክዑ ወይ ከዓ ብዲፕሎማሲ ወይ ከዓ ብካልኦት ሰላማዊ ድርድር ክነሸንፍ እንተዘይክኢልና ሕዚ እውን ኣብ ሓደጋ ከም ዘለና ክንቆፅሮ ክንክእል እኒኢና። ነዚ ተኸቲልኩም ድማ ሰራዊትና ሕዚ እውን ግቡእ ዝኾነ ምንቅስቃሳትን ምንቕቓሓትን ክትገብሩሉ ይግባኣኩም ክብል ትእዛዝ ተዋሂቦም ዘሎ ማለት እዩ። ክቡራት ተኸታተልቲ፣ እዚ ነገር እዚ ሕዚ እውን ሱቕ ኢልካ ዝረአ ነገር ኣይኮነን። እቲ ብልፅግና በብግዚኡ ንጀነራላቱን ንካልኦት ዓበይቲ ሓለፍቱን ናይ ኢንሳ ሓለፍቲ እውን ሓዊሱ ዝገብሮ ዘሎ ገምጋማትን ኣኼባታትን ኣብዚ ዞባ እዚ ሕዚ እውን ሕንፍሽፍሽ ክፈጥር ዝኽእል ንኹናት ናይ ምድላው ኣዝማምያታት ዘርእየሉ ዘሎ፣ ትግራይ ንምውግባጥ ኮነ ካልኦት ናብ ኤርትራ ናይ ምዝማት ሓይልታቱ፣ ሓይሊ እንተሃልይዎ ማለት እዩ። ብረግፅ ይገብሮ ድዩ ይገብሮን፣ ክሳኽዐሉ ድዩ የሽንፍ ድዩ የሽንፍን ዝብል ካሊእ ጉዳይ ኮይኑ፣ እንተኾነ ግን ናይ ብልፅግና መሪሕ ሓሳብ ሕዚ እውን ኣብ ልዕሊ ብድሮን ብካልኦት ቴክኖሎጂን ተደጊፉ ኩናት ምክያድ ጥራይ እዩ እቲ ዘለዎም ሓሳብ ማለት እዩ። ክቡራት ተኸታተልቲ፣ ካብዚ ወፃኢ ግን ምናልባት ክንሪኦም እንድሕር ብኢዶም ተጠምዚዞም ተሸኒፎም ናብ ድርድር ዝመፁ ኮይኖም ክንሪኦም ኢና። እንተዘይኮይኑ ግን እቲ ኣብ ልዕሊ ትግራይ፣ ኣብ ልዕሊ ህዝቢ ትግራይ፣ ኣብቲ ብጥሜትን ብሓሳረ መከራን ፍቖዱ ዝንከራተት ዘሎ ህዝቢ ትግራይ ከባጮ ዝረአ ዘሎ ብልፅግና መጨረሽኡ ኣይክጥዕምን እዩ ክንብለኩም ንደሊ። ክቡራት ተኸታተልቲ፣ ሕዚ እውን ሰራዊትና ኣብ ኩሉ ግንባራት ኣብ ዝለዓለ ሞራልን ስነ ልቦናን ከም ዘሎ ኢና ክንገልፀልኩም ንደሊ። ክቡራት ተኸታተልቲ፣ ነዚ ስዒቡ ከዓ ኣብ ዝተፈላለዩ ከባብታት ክካየድ ዝፀንሐ ናይ ግዜያዊ ስልጠና ማለት እውን ናይ ቴክኒክን ናይ ውግእን ክእለታት ናይ ምምዕባል ስልጠናታት ተዋሂብዎም ዛዚሞም ከም ዘለውን ሰራዊትና ድማ ኣብ ተጠንቀቕ ከም ዘለውን ክመፆም ንዝኽእል ወረራ ድማ ሕዚ እውን ከምቲ ናይ ቅድሚ ሕዚ ብጀግንነት ክዋፅእሉ ዝኽእሉ ሞራል ኣኻዕቢቶም ከም ዘለውን እዩ እቲ ካብ ኩሉ ከባብታት ነረጋግፀልኩም። ክቡራት ተኸታተልቲ፣ እዚ ካብ በልና እምበኣር ንሎማዓንቲ ዝነበረና ምድላው ኣብዚ ዛዚምና ኣለና። እዚ ሓበሬታ እዚ ናብ ኩሉ ህዝብና ንክበፅሕ ድማ ሼር ምግባር ኣይትረስዑ። እንተ ኣነ ግን ኣብዚ ክዛዝም እየ። ሰላም።